ቋንቋ ጀርመን ብቕልል ዝበለ ኣገባብ። ሰላም ሰላም፣ ከመይ ትኾኑ ተኸታተልቲ እዛ መደብ? ሎሚ እውን ንዓኹም ይኸውን ዝበልክዎ ትምህርቲ ሒዘ መፂአ ኣለኹ። ናብኡ ከብለኩም። Deutsch Konjunktiv 2. So tun, als ob. So tun, als ob ማለት ከምዚ ምምሳል ማለት እዩ። ንሓደ ነገር ዘይኮንካዮ ነገር ከምኡ መሲልካ ምቕራብ። ሃብታም ዘይኮንካ ከለኻ ሃብታም ኮንካ ክትቀርብ ትደሊ፣ ስማርት ዘይኮንካ ከለኻ በቃ ስማርት ኮንካ ክትቀርብ ትደሊ። ብሓፈሻ ዘይንስኻ ኮንካ ክትቀርብ ትደሊ። ሓደ ሓደ ግዜ እውን ኣሎ፣ ንጽቡቕ ክንጥቀመሉ ንኽእል ኢና ማለት እዩ። ብሓፈሻ ንገለ ነገርስ መሲልካ ትቐርብ፣ ነቲ ዘይኮንካዮስ ከምኡ ኮንካ ትቐርብ ማለት እዩ። ብሓፈሻ ብዓብዩ ናብቲ ትምህርቲ ከብለኩም። So tun, als ob. ቁጽሪ 1። Er hat so getan, als ob er sich über das Geschenk freuen würde. በቲ ህያብ ከም ዝተሓጎሰ ኮይኑ ቀሪቡ። እቲ ሰብ ህያብ መጺኡ ኣሎ፣ ግን በቲ ህያብ ሕጉስ ኣይኮነን። ንሱ ግን ሕጉስ ኮይኑ ቀሪቡ ኣሎ ማለት እዩ። ብዛ ሰዓት እዚኣ ነቲ ህያብ ዝሃቦ ሰብ በቲ ህያብ ከም ዝተሓጎሰ ኮይኑ ቀሪቡ ይረኣይ ኣሎ። ኣብ ውሽጡ ግን ካልእ እዩ ዘሎ። እቲ ህያብ ኣይፈተዋን ዘሎ። ክደግማ እየ። Er hat so getan, als ob er sich über das Geschenk freuen würde. እቲ ወዲሲ በቲ ህያብ ከም ዝተሓጎሰ ኮይኑ ቀሪቡ ትብል ኣላ እዚኣ ሓሳብ ብሓፈሻ። መን ሂብዎ፣ ካብ መን ይመጽዎ፣ ዋላ ሓንቲ ይነግርኒ፣ ግን በቲ ህያብሲ ከም ዝተሓጎሰ ኮይኑ ቀሪቡ። ግን ኣይተሓጎሰን ዘሎ። ቁጽሪ 2። Er hat so getan, als ob er sich über das Geschenk freut. ከምዚ በቲ ህያብ ከም ዝተሓጎሰ ኮይኑ ቀሪቡ። እሳ ሓደን ክልተን ሓደ ዓይነት ትርጉም ዘለዎን ኣብ ተወዳድኣ ቃላት ጥራይ እዩ ዝፈላለ ማለት እዩ። Er hat so getan, als ob er sich über das Geschenk freut. እንታይ ኮይኑ? በቲ ህያብ ከም ዝተሓጎሰ ኮይኑ ቀሪቡ ማለት እዩ። እዚ ኸዓ ኦኬ፣ ናብ ሰለስተን ኣርባዕተን ከብለኩም። እዚኦም ክልቲአን ሓደ ዓይነት እየን። ኣብ ተወዳድኣ ቃላት ጥራይ ይፈላለ ምጽእ ዘለኹ። Wir haben so getan, als ob wussten wir nicht Bescheid. እንታይ ንብል ኣለና ኣብዚ? ከመይ ጌርና? ከም ዘይንፈልጥ ኮይና ቀሪብና። ሰባት ሓቲቶምና ክኾኑ ይኽእሉ፣ ካልእ ክኸውን ይኽእል፣ ዝኾነ ግን ኣብዚ እንታይ ንብል ኣለና ንሕና? ከም ዘይንፈልጥ ኮይና ቀሪብና። ዋላ ሓንቲ ከም ዘይንፈልጥ በቃ። ዋላ ሓንቲ ኣፍልጦ ዘይብልና ኮይና ቀሪብና ኣለና ኣብዚ። Wir haben so getan, als ob wussten wir nicht Bescheid. ዋላ ሓንቲ ኣፍልጦ ከም ዘይብልና ኮይና ቀሪብና። ኣርባዕተ። Wir haben so getan, als ob wir nicht Bescheid wissen. ካብ ክልቲኡ እዚ ደስ ዝበለኩም መሪጽኩም ክትጥቀሙ ትኽእሉ ኢኹም። ከምኡ ኣብ ቁጽሪ ሓደን ክልተን ክልቲኡ ሓደ ዓይነት ትርጉም እዩ። ንዓኹም ዝቐለኩም ዝጥዕመኩም ጥራይ ክትወስዱ ናትኩም ምርጫ እዩ። ዋላ ሓንቲ ፍልልይ የብሉን። እቲ ቁጽሪ 1 ቁሩብ ብርትዕ ትብል፣ ቁጽሪ 2 ክትዛረበላ ቅልል ትብል ማለት እዩ። ዋላ ኣብዚ ታሕቲ ወሪድና እውን ከምኡ ኣርባዕተ ቅልል ትብል፣ ሰለስተ ድማ ቁሩብ ካብኣ ክብድ ትብል። ምኽንያቱ እቲ ኡምላውት ስለ ዘለዎ ኣብቲ ኣደማምጻ ቁሩብ ኣሸጋሪ እዩ። ብዝኾነ እዚአን ተረዲአናኹም ክኾና ተስፋ እገብር። እቺ ናብቲኣ ናብ ቁጽሪ 5 ክንሰግር ኢና ማለት እዩ። ቁጽሪ 5። Ich habe so getan, als ob ich ihn kenne. Ich habe so getan, als ob ich ihn kenne. ኣብዚ ኸዓ እንታይ ይገብር ኣለኹ? ንሓደ ሰብ እዩ፣ ኣይፈልጦን እየ፣ ግን ከም ዝፈልጦ ኮይነ ቀሪበ እየ። ዘይፈልጦ ከለኹስ ከም ዝፈልጦ ኮይነ ቀሪበ እየ። ልክዕ ኣብቲ ሽዱሽተ እውን ከምኡ እዩ። ኣብ ኣወዳድኣ ቃላት ጥራይ እዩ ዝፈላለ። Ich habe so getan, als würde ich ihn kennen. ቁጽሪ 7። Sie hat so getan, als ob sie arbeitet. እንታይ ትገብር ኣላ እዚኣ ጓል ሕጂ? እንታይ ብለና ኣሎ? ከም ትሰርሕ ዘላ ማለት ትሰርሕ ኣላ፣ ግን ከም ትሰርሕ ዘላ ኮይናስ ተምስል ኣላ። ትሰርሕ ግን የላ። ዓማ ከይሪኣ ዝዓይነቱ ወላ ዝኾነ ከም ትሰርሕ ዘላ ዓይነት ተምስል ዝኾነ ምሽ ሓደ ሰብ ኣብ ስራሕ ዘየለ ከሎስ ከምዚ ናይ ዝኾነ ናይ ስራሕ ንብረት ሒዙ ይንቀሳቐስ ወይ ገለ ግን ከዓ ኣይሰርሕን። ከምኡ ዓይነት ማለት እዩ። እዚኣ ጓል ሕጂ ከምኡ እያ ትገብር ዘላ። Sie hat so getan, als ob sie arbeitet. ከም ትሰርሕ ዘላ ኣምሲላ። Sie hat so getan, als würde sie arbeiten. ንስኡን ትርጉሙ ሓደ እዩ ክልቲኡ። ሸውዓተን ሸሞንተን። ትሽዓተ። Ich habe so getan, als ob mir schlecht wäre. እንታይ ገይረ ብዛ ኣነ? ከም ዝሓመምኩ ኮይነ ቀሪበ፣ ከም ዝከብደይ ዝተቆረፅኩ ገለ ከምኡ ኮይነ ቀሪበ። ግን ወላ ሓንቲ ሕማም የብለይ። እንታይ ገይረ ግን ኣነ? Ich habe so getan, als ob mir schlecht wäre. ታሕቲ እውን ተወሪድና ከምኡ። Ich habe so getan, als ob mir schlecht ist. ካብ ክልቲኡ ሓደ ጥቀሙ ትኽእሉ እዮም። እዚ ክልተ ክልተ ብሓንሳብ ገይረ ሰሪዐ ዘለኹ ሓደ ዓይነት ትርጉም እዩ ዘለዎ። ካብ ክልቲኡ ሓደ ይጥቀሙ። ስለዚ so tun, als ob ማለት ንኽተምስል ኢልካ እትገብሮም ነገራት ማለት እዩ። ዘይኮንካዮም ከለኻ ከም ዝገበርካዮም ከም ዝኾንካዮም ኮንካ ክትቀርብ ከለኻ፣ ንኣብነት ጠሚኻ ከለኻ ኣይጠመኹን ገለ ትብል ቃል ዓለም ትገብር። እዚ እውን ሓደ ካብኡ እዩ ማለት እዩ። ወይ እውን ሓደ ዓርክኻ ገንዘብ ዝእውደካ ምስ ረኣኻ ኣብ ሹቕሲ ርኢኻዮ ከለኻ እንታይ ትገብር? ከም ዘይረኣኻዮ ኮንካ ትኸይድ። እንታይ ጌርካ ኣለኻ ሕጂ? እንታይ ይብለ ሕጂ? እንታይ ክትብል ትኽእል? ሓደ ሰብ ከምኡ እንድሕር ጌርካ እንታይ ትብሎ? Hey, tu nicht so, als ob du mich nicht siehst. እንታይ ትብሎ? Tu nicht so, als ob du mich nicht siehst. ከም ዘይረኣኻንስ ከይትኾን ንዓስ ከዛ ዓይነት። እዚኣ እያ ነይራ። ብሓፈሻ ተረዲኣትኩም ክትከውን ተስፋ እገብር። ዝኾነ ሕቶታት ዘለኩም ግን ኣብ ኮመንት ክትጽሕፉለይ ትኽእሉ ኢኹም። ሰሰናዩ፣ ሰላም ቅነ።